سلام ممنون الفيديو نبتع مزارب زلو قبت نيرتران بزعبا قيح بحري بزلو ملت حدش وسان وسينن اللو عندها تبالي لومي شمونتا سنة أب كايرو أب زقبرو ركب أب كلتاوي قدوباوي زباون أحقراون قدات زتوكوري سفيح زت أكايدام ግብፅን ኤርትራን ብሓባር ፀጥታን ምምሕዳርን ቀይሕ ባሕሪ ናይ ገማግም ባሕሪ ሃገራት ጥራይ ምዃኑ ኣውጀን ኣለዋ ድሕር ሆርሙዝ ኣብ ኢትዮጵያ ክንሰርሓ ንኽእል ኢና ሓደ ዓብዪ ሰብ لمعنت زغنا ايديا هيونس الى ندامبوكو نير زي ما كانت نحدش انه انا حبريتها تسجيلكم قريب لو سامو داتا فيديو زحبركم نصرحو سناي مكتزال اشوف تطلتي بتقدم زعبان انجمر كلنا مالتي كم زفلت بزخلت ثلاثه معلتي بزعبان دغري من ازرار بزغنا زعبه تلع نير ايرتراوين بزح كمسجن دراسي ذا فيلم زغنا فتانقس ويك عجوكيرا رينا نيرنا تعزيمنا ونير اسكي قد ما حزر ما مالتي فيلم قريب من زعباز بيرترا زلو مره انتاي مثل يرز بلاصيلا نرايو حزب ايرتراي هو حونا حزون بين ايدي يزن نيره كل قيل نيرو حونا يتل نيرو كان سخاس كل نديرو نيرو ها انا قطب ناي مزراب مسل سلازلن سلازنورنون حونا ايو له يزرب نيره نزرب نيرنا خلاتنا بواتم وغن ون اب دغاوصيم ناي مزراب مسل زرخو يول نيرو يولون حونا اندي حزس ويسقى انت ودقا حمد حزات اللي عاد خوينا نبر حوات اندي نحزس تمالي لومي صباح احواتنا نود حو بخايو حو بين دي باليو سقى هذا دربي خايو قرط كايدر بايو حمل كحد بصرو اشي كم سمع مالتي نغري من قدم الصوم ده مالتي زين هاي كلتو يزبطات ناي تግራይ ኤርትራን مالتي نسلام እንዳሰርሑ ጸኒሖም እቲ ፊልም ተከታተሉ እንዳር ነርኩም ነው ዘለ ዓመታት ዝነገር ዝውን እንዳሰርሑሉ ጸኒሖም ማለት እዩ እስኪ ያው ዘለኩም ሓሳብ ሪቶ ኮመንት ጻሕፉልኝ አሽፍቶ ተልቲ ካዝ ማጣል ማለት እስኪ ያብ ዘሉ ኩነታት ሓደ ዛዕባታት እንዳተላልየን ድርቀብ ዘሎ በተለይ ካብ ዘ ሰዓት ኣብ ትግራይ ዝግበር ዘሎ ነገራት እንዳራነይና እንድከብ ዘለና ኣብ ለለ ትግራይ ዝግበር ዘሎ ነገራት እንዳራነይና ጸኒና ማለት ምስሉ ኩነታት እስኪ ሃይለ ሓደ ኣብሬታታት እንዳበይ ዝርከብ ዘሎ ድሕር هرمز بإثيوبيا خنصر حن خلينا حد عبي سب لما عند زغنا ايديا هيونس إلى ندامبوكو نير نا عبي إثيوبياس لكع خم هرمز زيت حزوه كم زيلكم زيت نقروه من مرحتي إزبلتو حسابو زقرب اللي قرعنا نشتلن لتت كبلامو انتهي مالت مخانو خريقكم إثيوبيا نا إثيوبيا حيل إلكتريك كابي يزغيد منتان نمعزاو خطعمكم نمرأيو خطعمكم زين انتن وانا ميجرز بهالانا ايتيبي حيلي ناي الكتريك حيلي فلفل مالت زينين كم ذاتري وانزل لهم انا نمن باب كتعمني اقرب بلا خنبب منتان من الواش عبيتو بون عب تلفزيون وني رأيكم يزبل امنة اللني ነገር ግን እስኪ ንራእዮም ወዚው ከምዞ ኣብ ስእሊ ናይ ኢትዮጵያ ትሪእዎ ተኽቢቦ የኒኹ ኣምሓራን ትግራይን ማእኸል ዝገበራ ሓይሊ ኤሌክትሪክ እየን ሕዚ ትወዲ ብሓቂ እዩ ትኽክል እዩ ግን ንሱ እውን ኮንስኮንስ ኣለዎ ታይቱ ሳዕቤኑ ዝብል ክነግረኩም እየ ኢትዮጵያ ከምዛ ትሪእዋ ዘለኹም ኣብ ላዕሊ ተካ ዘሎ ኣብ ትግራይ أنا بلسون إنه ناي تسباي كلت حيل إلكتريك اللوا ناي جراند إثيوبيان رينيسانس دامون إنه ناي هداسي فينش أون إنه زين أو محرر أربعة أب تقرأي حنتي تن ميجر زبهلا تن عبيت زبهلا زينين تسترفه بتحتاج له أديس أبابا ما أخل الله تصعدا حيل إلكتريك فلفل زلوا وهي كنا تنديس أبابا مالتيا ما أخل نتحتاج زلوا شدشتن نلعلا زلوا حمشتن تقلال عسرت حدا ميجر زبهلا نا إثيوبيا ناي حيل إلكتريك فلفلاتي هذه إثيوبيا نمحارات تشفتف الله نتقرأ تشفتف الله نايفا إنه حيلي 100% مسناي تقرأي سراويت كسمع مع كغل الله كسمع مع اللوم حبيرنا صلاتنا خندم سسينا زبل ناي حبار زخونه بلان كلهم كغل الله ناي بنشانغول حيل خطنا خر كغل الله حبيرنا صلاتنا خندم سسينا زبلون ملوك بملوك بوليتيكلي بميليتاري وايزون خمس خل الله سويلو خونه يخلنيا
ሚሊተሪውን ክስማዕማዕ ኣለዎ እቲ ፖለቲካውን ክስማዕማዕ ኣለዎ ሕዝቶ ኢሎም ዘውሪእዎ ዝነበሩ ናይ ፋኖ ሓለፍቲያ ትግራይ ከይዶም ቀኒዮም ገለመለ ንሱ ንግደፎ እንተኸዱስ እንታይ ፀገም ኣለዎ ኦረዲ እኮ ፅምዶ ፈጢርና ክንከዲና ዝብል ኣሎ ዓብዪ ቴረር ለቂቁሎም ዘሎ ብርሃኑ እውን ትማል ትሰምዕዎ ዝነበርኩም ፅምዶ አሁን የጀመረ አይደለም በ1960ዎቹ ጽምዶ ብለው ከግብጽና ከሱዳን ድጋፍ ያገኙ ጽምዶ ብለው መጥተውብን ነበረ ይብል ደርጊ ተቀዳማዊ ደርጊ ህዝብ ከጥፍእ ከሎ ጽምዶ ኢሎም ትግራይን ኤርትራን ተወሰኑ ዳሕርና የምሓራት ሓወስዎም ካሊ ብሄር ብሄረሰቡን ቀስና ወለ ዝተሓወሰ ከምኡ ኮይኖም ጽምዶ ፈጢሮም ትክክል እዩ ተቃሊሶም እዮም ደርጊ ስዒሮም እዮም ናጽነት ኤርትራውን ተረጋጊጹ ናይ ሕዚ ብርግጸኝነት ከምኡ ይኮን ተገም ደርጊ ከምቲ ናይ ሕዚ ደርጊ ናይ ቀደም ደርጊ እቱ አሞንጎ ብሄር ብሄረሰባት ዝነበረ ምትእስሳር ከምቲ ናይ ሕዚ ሙሉእ ብሙሉእ ይቆራረጾን ሕዚ ሶሻል ፋብሪክ ዝበሃል ነገር የለን ብመቀስ መቂሶም እዮም ኦረዲ ጥፊኦም ማለት ቆራሪጾም ጥፊኦም ስለዚህ ምስራሕ ይካል ደዚዩ ሓደዚዩ እቲ ይካል ደይካልን ነቶም መራሕቲ ክገድፈሎም ግን ካፍቱ ኦዲየንስና ዝመጽእ ዘሎ ሓሳብ እዩ ምስሩ እውን ትግሪድ እዚዩ ብሙልኡ ፍላይ ናይ ቤንሻንጉልስ ክእተውን ይካል ምስ ሱዳን ዝከታኸትሉ ዘለው ቦታ ስለ ዝኾነ ሱዳን ከዓ ናይ ጽምዶ ኣካል ስለ ዝኾነ ሱዳን ኤርትራ ትግራይ ተወሰነ ድጋፍ እንተገይረምሎም ናይ ቤንሻንጉል ሓይሊ ክሰርሕዎ ክእሉ እዮም እዚ ምግባር ይካል ዶ እዩ ትሕቲ ሓደ ንዓኹም ንመራሕቲ ትግራይ أشوف تظلتي كاوز مقتل مالتي وكم زفلت أبزغ لتسلسة مع مالتي درون ناي تي بي اب لعلي تግራይ قاعد تفتي ما يقول انا وندرانا يوصن هنا ناز حبريتا زمالتي يسكي بزعبا زي انت حدش معبالت هتلو زبل حد حبريتا تيزنا وصي زركب زلو زوافرهم قالو تو ناي تي اف سبات يفطوا ما يقليا باندات هتلو تي اف اب حد غدا تزي مصح في لي يقول وانت بين بر وعلهم تفطي لا يمينا باندات هتلو تي اف مرحنت يحفروا يفوز زروازي خن زارو تلنا يعفروا مخون صح خرخوا وين بعلتهم نشرارو متقعتي انتاير إلنا نشرارو ملو معات الدرون مساعته وعلايا خاوكات جميرة تننا ولث وعلا خاو شو من ساعات كتري بجزء قصاصرة بداية تراي قصاصرة ساعة شو من تدح ساعات جميرة تننا ولث كم يحنس جميرة تفلالي بوتاتات تننا ولث ثلاث خطات تلتهم وعلايا أو سوشيال ميديا رؤنا يينا قال لكم ناوز تخللا قال بزي وصلت بزي أتوزلوا سوشيال ميديا نيوزمنا أبي أحمد فرفاري لقمت إنه صراحة نقول تقرأ تفاردم سبات نتصحفوا علمية تاي تقبر شو حبريتها خان توصي تاي تقبر نقراتي خاطر غير نحكوا من خوينا حسام تلي وكاو مالتي قديمو بصقنا انا نقركا كوميديو ناي وتادراو ديسيبلين كوميدي ويست انزلال الناس كان نيجليجنس سوي كان تاي كاي يمسيون تاي احنا كلنا فلتنا كما انا سمعت ديو كل شيء دامج مستفاد ردي خانا وزخنا تجمجم مو زي تخكل جنا زي تجاجينا الكاري هات تجمجم دحر ناي سبب مسوعتي نمت انا اتخيل ينقروا خلوكو قدمهم اي حاول لما بصقنا ساعات يحاول حدا ما نجيب له يكونن اوصو بمن يوصا حبريتا بقال يوصا اي هاي توصل كاو مسخاخ تقبر وعلخا وجكو براجادي قالكو وج تجميرو امين جيتاچو غزيكو جيتاچو زوص حبريتاكو وج بلان قيري تي دي اف انا تغنيالي لما انا محل جن الخادو تغاغز بحالو مسلا كمي غيركاكم زي عين ستات سرحي ماينت غداي بزمركاتين سراوت كونا زارو زلناس نزيد مركاتكم يو توقسم تلها خم قاليو قولون يحمم من قاليو هاي يفطي مو وصا يخون نحن سمعنا انا زارب زلنا تايفليت كو اي تايفليت وي يبال يفطي يوم ناولنا ماسكاو تشكيم وزترا تشكيمكم يفطي واز لي طفي ومي خاطب بالكو كمنا لنا كو عبيناكو كيرو حطاتي تو خالد شاف زدم تلكو زي طفي وم واز لي طفي وم ناتهالكو يزح كل زارب نيرو او غغزو كوينو مولو حلفنت 100% هيوس حلفنت هيوس دكسي حدر نيرو كو تግራይ እዚ ደይፎት እዚ ደጠፊው ጎምና ተባሃለ ድሓር ተራና ይጉ ኣይፈጥን ድሓር ጽበላይ ኣይፈጥን ሰባት እዮም ብፍላይ ድማ ድሕሪ ናይ ውግዚ ብዙሕ ትራማ ኣለዎም ኩሎም መራሕቲ ትራማታይዝ ድዮም ህዝቢ ከም ህዝቢ ማዕረ እዮም ሰባት እዮም ለዛም ናይ ህዝቢ ሓላፍነት ተሸኪሞም ብዙሕ በደና ኢዶም ዘለዉ ሰባት ኣሎ ኣብ ጥቕኦም ግን መኻሪ የልዮም
طبق ادفايزر منات رجيلو خما خزخل كله جن فلت ينالك غزخ عصيخ جنجين تجماجي متلاح عيس الك تخكا كن واغا يقول هذي ناي مغب برصغنا ريو اي جماجمن ريو وساني حد سبي حبريتا برهان كو يفلط او تعتي زل سو كو يفلط حزتو زغن حق ديلو معات زغن حق رقانو خمزي قبل ما نم يزو فطينا زيكو كون بروجراميشن كون تاشم زوز اب بيت مرزوص 3 ساعات تزاروز 3 ساعات تزاروز مساسيل وص صراح فصام حوحات زغمغمون ديو بمن زد ساعات زوص نوره صراح فصام حوحات شعته حقي شعته وسنتي ككندي 10 مليون هزب تግራይ ዝውስን ዘሎ አካል ኮፊሉ ዝወሰነስ ምሸት በዋትስአፕ ዲ በሲግናል ደዋዊሉ ቴክስት ገርና ዲሳ ዝልኻሉ ሰብ እንታይ ቃርስ ይባሃል እዚ እንታይ ቃርስ ይባሃል እዚ ተቃላሳይ ዲ ይብለና ተናአስስ ሕሊኑ እዩ ወቅሶ እንደዚ አነ ዘይክሪኦ ይኽእል እየ ዝኾነ ሰብ ህዝብ ትግራይ ዘይክሪኦ ይኽእል እዩ እዚ ግን ዓብይ ህዝብ ትግራይ ዝሃበካ ሓላፍነት ሲ ንሕሊና ዝበሃል እውን ከሎ ንሕሊና ካውን ኮ ነበር ንመን ትወዚ መሰሲልካ ከምቶም ዝኸዱ ዘይትኸይር መጀመር ድሓር ሕዚ ትዝኒዮ መልእክቲ ሓልፍዎ ዝደልዩ ሸራሩ ከም ዝገይሮም ይኸው መንእሰይ ትግራይ ፀረ ድሮን ኣለና እዩ ዝብል ጉጅለ ፀረ ድሮን የብሉን ፀረ ድሮን የብሱልካ ከይትብላዕ ዝበሃል መልእክቲ ንምምሕላፍ ተጠቂሞም እዮም ቲያትር ንችም ፀረ ድሮን ተሊካ ዋላ ስኢልካ ከም ካንተ ትኩሶ ፀረ ድሮን እውን ሃልወካ ካብ መጥቃዕቲ ኤግዘምትር ኮነ ትኸልና ኢራን ብክንደይ ተጠቂያ ፀረ ድሮን ኣለዋ ፀረ ድሮን ኣለዋ ንኣፍሪካ ትኸውን ንኢትዮጵያ ንካልእ ትኸውን ፀረ ድሮን ወላ ድሮን ማለት እዩ እስራኤል ረእዋ እስራኤል ከተማታት እስራኤል ዝኩሉ ቴክኖሎጂ ሒዛ ብድሮን ኣይተዋዕት እንድያ ብሚሳይል ኣይተዋዕት እንድያ ኩሉ ተኸላኺላት ላይ ትከላኸለ እኳ እንደ ትግራይ ማለት እኳ እንደ ትግራይ ሃገር ዘይኮነት እኳ እንደ ኩሉ ይከኣል ዝከኣል ክከኣል እዩ شفت طالتي نفتنا مودات حبرتنا نسكر كلنا بريزيدنت سايس اوفر كاين ناي سلسته معلتي صراحه بغبصي خمس جيش زفلتيو اب غبصي متاتور ما مس منغس غبصي انتايم تسمع ميم تحدش ነገር نيزل ማለት يحدش اسم معت كم تسمعمو بتعم يحيل زغنه وسانه خمس وسونو انت حبر يزركب زلو اسكي مجمريا قصيلا نسمعيو ኢሳያስ አፈወርቅን ፕሬዚደንት ሪፐብሊክ ግብፂ ዓብድልፈታሕ አልሲሲን ሎሚ 8 ሰነ ኣብ ካይሮ ኣብ ዝገበሮ ርክብ ኣብ ክልተኣዊ ጎደባዊ ዞባውን ኣህጉራውን ጉዳያት ዘተኮረ ሰፊሕ ዘተ ኣካይዶም ኣብ ክልተኣዊ ዝምድናታት ፕሬዚደንት ኢሳያስን ፕሬዚደንት አልሲሲን ታሪኻውን ሕውነታውን ዝምድና ኤርትራን ግብፅን ናብ ዝበረኸ ናይ ምትሕብባር መድረኽ ከብርኽ ኣብ መዳያት ቁጠባ ፖለቲካን ዲፕሎማስን ጭቡጥ ስጉምታት ክውሰድ ብመሰረት ዝተገብረ ምርዳእን ዝተበፅሐ ስምምዕን ኣብ ሃብቲ ዓሳ ከምኡውን ኣብ ትሕቲ ቅርፂ ወደባትን መጓዓዝያን ዕቱብ ንጥፈታት ክካየድ ንዝምልከቶም ኣካላት መምርሒ ስራሕ ሂቦም ፕሬዚደንት ኢሳያስን ፕሬዚደንት አልሲሲን ብዘይካዚ ኣብ ዞባ ቀይሕ ባሕሪ ማእከላይ ምብራቕ ቀርኒ ኣፍሪቃን ዓለምን ሓበራዊ ኣገዳስነት ኣብ ዘለዎም ቁጠባዊ ፖለቲካዊ ዲፕሎማስያውን ፀጥታውን ጉዳያትን ምዕባለታትን ብዕምቆት ሰትዮም ኣብቲ ርክብ ብወገን ኤርትራ ሚኒስተር ጉዳያት ወፃኢ ኣቶ ዑስማን ሳልሕን ፈጻሚ ጉዳያት ኤምባሲ ኤርትራ ኣብ ግብፂ ኣቶ ኣማን ዓብደልዋስዕን ብወገን ግብፂ ድማ ሚኒስተር ጉዳያት ወፃኢ ዶክተር በድር ዓብደልዓጢ ከምኡውን ሚኒስተር መጓዓዝያን ኣምባሳደር ኣብ ኤርትራን ተረኺቦም ነይሮም እዚ ከምዚ ኢሉ እንከሎ ሚኒስተር ዑስማን ሳልሕን ሚኒስተር በድር ዓብደልዓጢን ኣብ ዝገበሮ ርክብ ኣብ ዝርዝርን መስርሕ ትግባርን ናይቲ ፕሬዚደንት ኢሳያስን ፕሬዚደንት አልሲስን ዝተዘራረብሉ ዛዕባታት ዘተኮረ ዝርርብ ኣካይዶም ኣቐዲሙ ፕሬዚደንት ዓብደልፈታሕ አልሲሲ ንፕሬዚደንት ኢሳያስ አፈወርቂ ወግዓዊ ኣቀባብላ ገይሩሉ ኣብቲ ኣብ ሰዓታት ፍርቂ መዓልቲ ኣብ ቤተ መንግስቲ ኣልኣት ሓድያ ዝተገብረ ብናይ ክብሪ ሰላምታን ሰልፍን ዝተሰነየ ስነ ስርዓት ሃገራዊ መዛሙር ኤርትራን ግብፅን ተዘሚሩ
ፕሬዚደንት ኢሳያስ ናይ 3 መዓልታት ወግዓዊ መብፅሕ ንምፍፃም ብሰንበት 7 ሰነ እዩ ካይሮ ኣትዩ ትሪኦ ዘለኹም ማለት እዩ ፕሬዚደንት ኢሳያስ አፈወርቂ ኣብ ግብፂ ዝተኻየደ ምብፃሕ ማለት እዩ ብጣዕሚ ፍሉይ ዝኾነ ኣቀባብላ እዮም ተቐቢሎም ዝርከብ ዘሎ ኣብዛ ሰዓት ከዓ ተረርቲ ዝበሃሉ ብዛዕባ ቀይሕ ባህሪ ምስ ዝተፈላለዩ ጉዳያትን ወሲኖም ከም ዘለዉ እናተሓበረ እዩ ዝርከብ ዘሎ ግብፅን ኤርትራን ብሓባር ፀጥታን ምምሕዳርን ቀይሕ ባሕሪ ናይ ገማግም ባሕሪ ሃገራት ጥራይ ምዃኑ ኣውጀን ኣለዋ ክልቲአን ሃገራት ኣብ ገማግም ባሕሪ ዘይኮነ ሃገራት ኣብ ምድላው ባሕሪ ወይ ቀይሕ ባሕሪ ዝኾነ ተራ ከም ዘይብለን እየን ኣስሚረናሉ ዘለዋ እዚ መርገፂ ነቲ ኢትዮጵያ ሶማሊላንድ ዝገበረቶ ስምምዕ ኣዲስ ኣበባ ናብ ባሕሪ ንምእታው ዝዓለመ ቀጥታዊ ምላሽ ምዃኑ እውን ብሰፊሑ ይርአ ገለ ተዓዘብቲ ድማ ዝርዝር ካይሮ ኣብ መንጎ ኢሳያስ ኣፈወርቅን ዓብደልፈታሕ አልሲስን ልምዓት ወደብን ባሕርን ዝብል ፅቡቅ ቁጠባዊ ሽፋን እኳ እንተተዋህቦ ብሓቂ ግን ሚዛን ሓይሊ ቀርኒ ኣፍሪቃ ንምቕያር ሓድሽ ሽርክነት ምፍጣር ጂኦፖለቲካዊ ፀቕጥን ምፍጣርን ዝግበር ስትራቴጂካዊ ስግምቲ እዩ ዝብሉ ኣይተሰኣኑን ዝምድና ኤርትራን ግብፅን ኣብ ታሪክ ክብን ለጠቕን ክብል ዝፀንሐ ኮይኑ ኣብ ዝቐረባ ዓመታት ግን እቲ ዝምድና እናዓመቆ ክመፅእ ፀኒሑ እዩ ክልቲአን ሃገራት ኣብ ብዙሕ ዞባውን ጉዳያት ኣብ ሓደ መርገፂ እናሓዛ ክመፃ ኣብ ሓደ ደንቤ ክስለፋን ተራእየን ኣለዋ ብፍላይ ዝምድና ኤርትራን ኢትዮጵያን ድሕርቲ ንኩናት ትግራይ ደው ምባል ስምዕ ፕሪቶርያ እናሓርፈፈ ድሕሪ መምፁ ማዕረ ማዕሪኡ ከዓ ኩናት ሓድሕድ ሱዳን እናተጓሃረ ድሕሪ ምኻዱ እቲ ዞባዊ ኣሰላልፋ እናነፀረ ክመፅእ ተራእዩ ክልቲአን ሃገራት ኣብ ርእሰት ዘለውን ክልተኣዊ ርክባትን ምትሕጋዝን ኣብ ዞባዊ ጉዳያት ሱዳን ሶማልያ ቀይ ባሕርን በውግዒ ሓደ ፅኑዕ መርገፂ ሒዘን ክጓዕዛ ከም ፀንሓ ይፍለጥ ካብ ዝመፃልማ ማለት እዩ ምስኦ ተሓይዞ ኣብ ሰዓት ሓደ ሓበሬታታት እንዳወፂኦም ዝርከቡ ዘለዉ ዋናው ዜና ካብ ዞባ ቀይሕ ባሕሪ ኤርትራን ግብፅን ኣብ ጉዳይ ፀጥታ ምሕዳርን ቀይሕ ባሕርን ሓበራዊ ፅኑዕ መርገፂ ኣውጀን ክልቲአን ሃገራት ኣብ ዘውፅኦ ሓበራዊ መግለፂ ውሕስነትን ፀጥታን ቀይሕ ባሕሪ ናይቶም ኣብ ወሰን ባሕሪ ዝርከባ ገምገማት ሃገራት ኮስታል ስቴትስ ቤናዊ ሓላፍነት ጥራይ ኢለን ብተወሳኺ እቲ ዞባ ዝግበር ዝኾነ ይኹን ናይ ባሕሪ ስምምዕ ወሰን ባሕሪ ዘይብለን ሃገራት ኣብ ዝኾነ ዓይነት ክህልወን ከም ዘይብሉ ኣስሚረናሉ ኣለዋ እዚ ስጉምቲ እዚ ንምንታይ የምልክት ኣብ ሓበራዊ መርገፂ እዚ እቲ ኢትዮጵያ ምስ ሶማሊላንድ ዝመከተቶ ንኣዲስ ኣበባ ናብ ባሕሪ መእተዊ በሪ ክኸፍተላ ዝዓለምን ስምምዕ ብቐጥታ ዝተገበረ ግብረ መልስን ተቃውሞን ከም ዝኾነ ኣብ ዝግለፀሉ ዘሎ ዞባ ቀይሕ ባሕሪ ሓደ ካብቶም ዓበይ መስመራት ንግዲ ዓለም ለኸ ምዃኑ እዚ ስምምዕ እዚ ኣብዚ ጂኦ ፖለቲካዊ ሚዛን ሓይሊ ዞባና ዓብይ ፅልዋ ክህልዎ እዩ ከም ሰምዖ ዘለኹ ማለት እዩ መራሕቲ ግብፅን መራሕቲ ኤርትራን ኣብዛ ሰዓት ተራኺቦም ማለት እዩ ብዛዕባ ቀይሕ ባሕሪ ሓደ ብጣዕሚ ዓብይ ዝበሃል ውሳነ ወሲኖም እዮም ዝርከብ ዘለዉ ሽሞ ፍታዊ ተኸልቲ ናይ ሎም ዝነበሩ ሓበሬታታት እዚኦም ካልኦት ነይሮም ኣብ ቀፃሊ ብሓድሽ ሓበሬታ ሳንረኸበ ሰሰናዩ ፀፀብቀ ይስማዕና